ناي عقلي صبت صلوت قطر 7 هنا أبشلو كم زنبعتن مبلع كم زأبيتن ينقرنا سبعايا القانان هنا انتاي كونكي زيت بلعي انتاي كونكي لبخي قوية ألو كاب 10 تولد أندو أي حشكن بلا هنا قنا أزياويها بنفسها تمريرها تبكى نبرت قطر 10 أب قطر 15 خاء أنس منفسي قواهي زملقو سبيت دا إيه إله هنا ولاقوا زفكران كتسنان عاز فتن سبعي انت نبرا نسا اتن أدوات رحن تزرقحن ببهق ولاد انت عينت كونتات تحلف كم زلا أبتي كتفكرن كتحقفن اتبوغو ولزس آنت أدي أبلبا انت يكونت كم زلو كرد أهلا أيكالن سقاين مرتن حناقنا نبيت اكزي أبير كيدا نخط الليو دفع في إوا رينايل ويلس زتباهل صحافي صلوت هنا بزبل أرستي أبزو صحافو مصحافو سقاي هنا بيت تمرتي ناي صلوت كوينو كمي كم اتتصلي مهيروا إلو يزارب أبز دما مزمور 130 فقد حدا حاسبو وغزي أبير كاب عميق نبخا أويخو كومودا أيكونن أب عميق كويننا أمريرنا كمبكي كلنا أزينا أب عميق سلزقاتنا كابو زغدده نتاحتي كنورد أبزين خلالو كونتات زلنا كويندو أيسمعنان إيو يعقوب معرف 5 فقد 13 أما أكلكم دو حسار مكرات أجاب علو يتسألي يبل حسار مكرا أبن تسقبل وان صلتنا يحيل إيو نعنا كم تنسى كتتسنان علو اتدليو جيرو ناي حررتا كتسنان عازق السب انت زركب نيرو كمز أمثل صلوت كتصلي أي مقالتن أبزبنا كفتصمو زنبرم فقد أملاخون أبيوتنا أي مستفتصمون نيرم كل سب فتينو دليتاتنا كمال ألنا زيك لهم وانات اللو بجكا يسوس كال كردو زيكل وشت أوي تلقي ناي نفسنا اللو أب كمز وان بجكا يسوس كال زت أمطو يهبلين زلوني نسو ترهيو أبزبل كالو أموت شعو اتتدليو زلخا كريستوس تراي كوينو ترخبو أب قطري 11 هنا كمزي إلا كتم مباسع ننبب وغزي أبيهر قويتا سراوي وردت باريخا أصبي كاريخا انت ذكر كاني نباريخاون انت زير السعكاني نباريخا تبعتاي ولد انت داهب كاني أنا دما كل الزمن هيوتون اغزي أبيهر وفيو نابرو سخاه ملاتزه أي حلفن هنا نعمتات بزعبا ولد تتسل نيرا ነገር ግን ንሳ ትልወጥ ስለዝነበረት ጸሎታውን ይልወጥ ነበረ ተዓቢ ስለዝነበረት በተን ሐረርታ ዘይተፈጸመላ ዓመታት ንእግዚአብሔር ቅድሚ ሕጂ ብዘይፈለጠቶ መንገዲ ክትፈልጦ ኪኢላ ልባ በቲ ንልብ እግዚአብሔር ዝኸበደ ነገር ክኸብድን ንእግዚአብሔር ጎይታ ሰራዊት ኢላ ክትቆጽሮን ኪኢላ እዚ መርአያ ስግደት አምልኾ እዩ እዚ ስግደትን አኽብሮትን ምእዛዝን ንአምላኽ ንምንብርካኽ እዩ ሃና ሙሉእ ስልጣን ሓይልን ምልክን ናይ እግዚአብሔር ተረድያ እወ ንሱ ኣዛዚ ኩሉ ኣብ ሰማይን ኣብ ምድርን ዘሎ ኩሉ ነገርን እዩ ኣብዚ ኣገልጋሊት ኣምላኽ ምዃናውን ተኣሚና ባርያ ኢላ ንርእሳ ሰይማታ እዚ ኣባሃላ ዘንፀባርቕ ኣነ ኣይኮንኩን ወሳኒት ناتي تاريخ أيكونن نات كتاريخيو ناتي علامة أيكونن ناي أبوي علامة أمبر ناتي مدبات زي كونس مدبات كأيو من باري حسابات كان مدبات كان نمفتس أمن نأخا نمحقواسنيو تبل كم زلايو نأملاخ كم قويتا ناي سراويت كنريو كلنا كم زينا النبل زلنا نحنا نات كأقلقلتي باروت إنا ناتنا من بار نأخا نمقلقال أمبر دليتاتنان فقاتاتنان مدباتنان كفتسم أيكونن أمو بأنا غيركا أب عالم كتكبر نزمدب كمدب نخفتسم مسالح تخائنا هانا እግዚአብሔር ጎይታ ሰራዊት መኻኑስ ለዝራአያትን ንሳ አገልጋሊት መኻናስ ለዝፈለጠትን ኣብ ክንድ እትጠልብ ወይ እትእዝዝ ድሌታ ብልመና እያ ኣቕሪባ ንኣምላኽን ንኽብሩን ንመደቡን ዝኸውን ውሉድ ንኽባ እያ ለሚና ንሳ ልክዕ ከምቲ ካልእ ሙሉእን ጽቡቕን ውህበት ውሉድን ውህበት ኣምላኽ መኻኑ ስለዝፈለጠት ነቲ ድሌት ልባ ክፍጽም ዝኽእል ኣምላኽ እያ ለሚናቶ ነዚ ጸሎት እዚ ምትጸለየት መብጽዓ ተመባጽዓ
ሃና ኣብ ህይወታ ብዝሓለፈቶ ናይ ትፅቢት ሓረርታ ልብኻ ናይ ዘይምምርካኽን ዓመታት ዓብዪ ናይ ልቢ ለውጢ ከም ዘምፃላ ንዓይ ከኣምን ገይሩኒ። ሕጂ ተባዕታይ ውሉድ ንርእሳ ዘይኮነስ ንኽብሪ እግዚኣብሔር እያ ደልያ። ብምሉእ ልቡን ብንጽህናን ተወፊዩ ንኣምላኽ ዘገልግል ውሉድ እያ ደልያ። እታ ሃገር እትደልዮ ዝነበረት እውን እዚዩ። ነቢ መራሒ ናይ ኣምላኽ ሰብ ኣብ ክንዲ ወዳ ኮይና ናዝራዊ መብፅዓያ ተማባፂዓ። ሃና መልሲ ጸሎታ ንኽትረክብ ዓብዪ መስዋዕትነት ከም ዝሓተተት እታ ሃረርታ ልባ ዝኾነ ነገር መሊሳ ንእግዚኣብሔር ክትቦ ከም ዝግብኣ ትፈልጥ ነይራ። ኣብ መዝሙር 62:8 ኣቱም ህዝቢ ኩሉ ግዜ ብኡ ተወከሉ፣ ልብኹም ኣብ ቅድሚኡ ኣፍስሱ፣ መዕቆቢና ኣምላኽ እዩ ይብለና። እዚ ቃል ንኹለን ሎሚ ዝሳቀያ ዘለዋ ደቂ ኣንስትዮ ዝኸውን ቃል እዩ። ኩሉ ግዜ ብኣምላኽ እመና፣ ምክንያቱ ኣምላኽ መዕቆቢ ስለ ዝኾነ። እዚ ጥቕሲ ሴላ ብዝብል ቃል እዩ ዝመጽእ። ሓደ ኣዝዩ ኣገዳሲ ቃል ምስ ተጻሕፈ እዩ ደድሕሪኡ ሴላ ዝብል ቃል እንረክብ። ስለዚ ሓወይ ከምኡውን ሓፍተይ ሓንሳብ ደው ኢልኩም ኣስተውዕሉ፣ ብዛዕባኡ ሕሰቡ። ሃና ኣብ ሽሎ ኩሉ ናይ ልባ ንኣምላኽ ተፍስሰሉ ኣብ ዝነበረት እዋን እቲ ኻን ኤሊ ኣብ ኣፍ ደገ መቕደስ እግዚኣብሔር ኣብ መንበር ኮፍ ኢሉ ጠሚቱ ከም ስኽርቲ ቆፂርዋ ነበረ። መልሲ ሃና ኣብ ቀዳማይ ሳሙኤል ምዕራፍ 1:16 እቲ ሕጂ ዝዛረቦስ ብዝሒ ጓህን ሓዘንን እዩ እሞ ንዓይኒ ባርያኻ ከም ጓል ቢልያል ኣይትረአኒ ዝብል ነበረ። ኤሊ ከዓ ብሰላም ኪዲ ኣምላኽ እስራኤል ዘምልክዮ ልማኖኺ ይሃብኪ ኢሉ መለሰላ። ሃና ከዓ ባርያኻስ ኣብ ቅድሚኻ ሞገስ ረክብ በለት። ሞገስ ዝብል ቃል ጸጋ ማለት እዩ። ሃና ጸጋ ኣምላኽ ክትቅበልን መሳርሒት ጸጋ ክትከውንን ትደሊ ነይራ። ንሳ ኣምላኽ ጸጉ ኣብ ህይወታ ከፍስስን ኣብዚ ዓለም ዘለዉ መደባት ንኽፍጸም ክትኣምኖ ትደሊ ነይራ። እምነትን ምንብርካኽን ሃና ኣብ ቁፅር 8 እታ ሰበይቲ ድማ መገዲ ኸለት በልዐት እውን ድሕሪ እዚ ከዓ ገጻ ውሂት መሲላ ኣይተረኣየትን ይብለና። ሽዑ ተባዕታይ ውሉድ ረኺባ ዶ ነይራ እያ? ኣይፋላን። ሃረርታ ልባኸ ተፈጺሙላ ድዩ? ኣይፋሉን። ከም ዝመስለኒ እዚ ፍቕዲ መግለጺ ብእምነት ናይ እትጓዓዝን ንኣምላኽ ዝተማረኸትን ሰበይቲ እዩ። እዚ ዶ ኣይኮነን ተመሳሳሊ ዝመጽእ ዘሎ? እምነትን ምእዛዝን ብዘሎ ጾራ ኣብ ቅድሚ ኣምላኽ ደርብያ ሕታኣ ከም ዝተመለሰላ ዝርአ መረጋገፂ ከይረኸበት ብእምነት ሕታኣ ኣብኡ ሓዲጋቶ። ድሕሪ ደጊም ሃና ሕዝንቲ ኮይና ኣይተረኣየትን። ኣብ ጸጋ ኣምላኽ ዝነበራ እምነት ነዚ ኩሉ ፍልልያት ኣምፂኡ። ንኽብደት ልቢ ንሓዘን ጓሂ ብኩሉ ምስ እትጽቀጥን ብኸመይ ትፈትሖ? ምስ ኣምላኽ ንምምላስ ዘኽእል ድልየትን ሓይልን ዋላ እኳ እቲ ውፅኢት ክትሪኦ እንተዘይከኣልካ ንኣምላኽ ንምእማን ዘኽእል ጸጋ ኣምላኽ ተቐበል።